ሃሌሉያ። ተባረኽ ኣቦ። ምሕረትካ ንዘለኣለም እሞ ጎይታ ክብሪ ንሰግደልካ ኣለና። እዚ ዕለት እዚ ስለ ዝሃብካና ካባኻ ኮይንልና እሞ ኣቦ ተመስገን። ኦ እግዚኣብሔር ኣምላኽ ሃሌሉያ። ንውድሰካ ኣለና በዚ ሰዓት እዚ። ኦ እግዚኣብሔር ኣብ ማሕደራትካ፣ ኦ እግዚኣብሔር ኣምላኽ እናጠመትና፣ ኦ እግዚኣብሔር ነመስግነካ። ሃሌሉያ፣ ሃሌሉያ፣ ተመስገን። ክበር መንፈስ ቅዱስ፣ ክበር መንፈስ ቅዱስ፣ ክበር መንፈስ ቅዱስ። ሃሌሉያ። ኣሻሕ ግዜ ኣሻሕ፣ ኣላፍ ግዜ ኣላፍ። ሃሌሉያ። ክብርኻ እግዚኣብሔር ኣምላኽ ልዕል ዝበለ እዩ። እግዚኣብሔር ኣምላኽ ነመስግነካ ኣለና። ኦ ተመስገን ኢየሱስ፣ ተመስገን። ተመስገን እግዚኣብሔር፣ ተመስገን። ኣብ ባህ ዘብል ዕጫ በጺሕኒ፣ ኧረ ግሩም ርስቲ መጺእኒ እዩ። ነቲ ዝምዕደኒ እግዚኣብሔር ይባርኾ ኢሉ ቃል እግዚኣብሔር። ሃሌሉያ። ኣብ ባህ ዘብል ዕጫ ዝበጽሓና፣ ሃሌሉያ፣ ካብኡ እዩ ኮይኑልና፣ እግዚኣብሔር ይመስገን። ኦ፣ ኣብ ዘለናዮ ኮይንና ብዝኾነ ኩነታት እናሓለፍና ንእግዚኣብሔር ንወድሶ። ሃሌሉያ። ይግብኦ ስለ ዝኾነ ኣምልኾና ይግብኦ እዩ፣ ውዳሴና ይግብኦ እዩ እሞ ንእግዚኣብሔር ኣምላኽና ልዕል ነብሎ። ሃሌሉያ። ካብቶም እኽሎምን ወይኖምን ምስ በዝሐ ዝሕጎሱ ኣብሊጽካ ሓጎስካ ኣብ ልበይ ኣንበርካ ኢሉ ቃል እግዚኣብሔር። ሃሌሉያ። ኣብዛ ምድሪ እዚኣ ብዙሕ ነገራት ዝሕጎስ ዝበሃል ነገር እንተሃለወ ግዝያዊ እዩ። ሃሌሉያ። እቲ ናይ ዘላለም ሓጎስ ዝኾነ ግና፣ ሃሌሉያ፣ ኦ ናይ ክርስቶስ ምዃን እዩ፣ ናይ ጎይታ ምዃን እዩ፣ ናይ ጎይታ ምዃን እዩ፣ ናይ ጎይታ ምዃን እዩ። ኣሜን፣ ኣሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ነምልኸካ፣ ንባርኸካ የሱስ። ንሰግደልካ ብፍታውና ንግዝኣካ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣብ ክቡር ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ነምልኸካ፣ ንባርኸካ የሱስ፣ ንሰግደልካ ብፍታውና ንግዝኣካ። እስኪ ብሕብረት ቅዱስ ንበሎ ንእግዚኣብሔር። ሃሌሉያ። ኦ ቅዱስ ኢኻ። ኦ ቅዱስ ኢኻ ቅዱስ እግዚኣብሔር፣ ቅዱስ ቅዱስ ኢኻ ቅዱስ። ቅዱስ ኢኻ እግዚኣብሔር፣ ቅዱስ ኢኻ ኣምላኸ፣ ቅዱስ ቅዱስ ኢኻ የሱስ። ሃሌሉያ። ቅዱስ ቅዱስ ኢኻ እግዚኣብሔር፣ ቅዱስ ቅዱስ ኢኻ፣ የለን ዝመስለካ፣ የለን ዝመስለካ፣ የለን ዝመስለካ። ቅዱስ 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 ኢኻ እግዚኣብሔር፣ ቅዱስ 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 ኢኻ ኣምላኸ። ኦሆ ቅዱስ ኢኻ፣ ማሕደራትካ ኣዝዩ ዝገርም። ቅዱስ ቅዱስ እግዚኣብሔር፣ ቅዱስ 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 ኢኻ እግዚኣብሔር፣ ቅዱስ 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 ኣብ ቅዱስ ቦታ ትነብር። ክቡር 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 እግዚኣብሔር ኣብ ክቡር ቦታ ትነብር። ሃሌሉያ ሃሌሉያ ሃሌሉያ። ነምልኸካ ንባርኸካ የሱስ፣ ንሰግደልካ ብፍታወይ ግዝኣካ። ኣምልኸካ ባርኸካ የሱስ፣ እሰግደልካ ብፍታውና ንግዝኣካ። ሃሌሉያ። ንእግዚኣብሔር ምምላኽ ክንደይ ሰናይ ኣሕዋተይ፣ ሃሌሉያ። ንኣምላኽና ምውዳስ ክንደይ ግኑን እዩ፣ ሃሌሉያ። ክንደይ ግሩም እዩ፣ ሃሌሉያ። ኦሆ፣ ሓደ እኳ መንፈስ ቅዱስ እንተዘይረዲእዎ፣ ሓደ እኳ እግዚኣብሔር ተዘይረዲእዎስ፣ ሃሌሉያ፣ የሱስ ጎይታ ክብል ዝኽእል የለን ኢሉ፣ ሃሌሉያ። ከም ዝተረዳእና፣ ሃሌሉያ፣ እግዚኣብሔር ከም ዝበጽሓና ዘፍልጥ ነገር፣ ሃሌሉያ። እግዚኣብሔር ምሳና ከም ዘሎ፣ ሃሌሉያ። እግዚኣብሔር ብጸግኡ ስለ ዝረዳእና የሱስ ጎይታ እዩ ክንብል ክኢልና ኣለና፣ ሃሌሉያ። ኦሆ፣ ከመይ ኢሉ ክውነለይ ኣብ ዙርያ እቲ ዙፋን፣ ምስ ኩሎም ኣሕዋተይ ሓቢርካ ምዝማር፣ የሱሰይ ዘለዎ ኣብቲ ጥዑም ዓዲ፣ ከመይ ኢሉ ኾነለይ ክኸውን ወራሲ፣ ከመይ ኢሉ ኾነለይ ኣብ ዙርያ እቲ ዙፋን፣ ምስ ኩሎም ኣሕዋተይ ሓቢርካ ምዝማር፣ የሱሰይ ዘለዎ ኣብቲ ግሩም ዓዲ፣ ከመይ ኢሉ ኾነለይ ክኸውን ወራሲ። ተሓጒሰ ተመስገን፣ ተመስገን ኣምላኸ። ተሓጒሰ ተመስገን፣ ተመስገን ኣምላኸ። ተዓዲለ ተመስገን፣ ተመስገን ኣምላኸ። ተዓዊተ ተመስገን፣ ተመስገን ኣምላኸ። ከመይ ኢሉ ኾነለይ ኣብ ዙርያ እቲ ዙፋን፣ ምስ ኩሎም ኣሕዋተይ ሓቢርካ ምዝማር፣ የሱሰይ ዘለዎ ኣብቲ ግሩም ዓዲ፣ ከመይ ኢሉ ኾነለይ ክኸውን ወራሲ። ከመይ ኢሉ ኾነለይ ኣብ ዙርያ እቲ ዙፋን፣ ምስ ኩሎም ኣሕዋተይ ሓቢርካ ምዝማር፣ የሱሰይ ዘለዎ ኣብቲ ግሩም ዓዲ፣ ከመይ ኢሉ ኾነለይ ክኸውን ወራሲ። ተዓዊተ ተመስገን፣ ተመስገን ኣምላኸ። ተዓዲለ ተመስገን፣ ተመስገን ኣምላኸ። ተሓጒሰ ተመስገን፣ ተመስገን ኣምላኸ። ተዓዲለ ተመስገን፣ ተመስገን ኣምላኸ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ኣምልኸካ፣ ባርኸካ፣ የሱስ፣ እሰግደልካ ብፍታወይ፣ ኣመስግነካ። ኣምልኸካ፣ ባርኸካ፣ የሱስ፣ እሰግደልካ ብፍታወይ፣ ኣመስግነካ። ብደምካ ትብዓት ሂብካኒ፣ ክብርን ጸጋን ሞጊስካኒ፣ ብምክንኻንካ መንፈሰይ ሓሊኻ፣ ኣብ ትሕቲ ዙፋንካ ደው ኢለ ዘለኻ፣ እንደገና ተመስገን፣ ተመስገን ጎይታ፣ ተመስገን፣ ተመስገን፣ ተመስገን ኣቦ፣ ተመስገን፣ ተመስገን፣ ተመስገን ጎይታ፣ ተመስገን፣ ተመስገን፣ ተመስገን ኣቦ፣ ተመስገን። ኦ ሃሌሉያ። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ንስኻ ትዝክር፣ ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተደርበየስ ንስኻ ትዝክር፣ ስምካ ይኽበር እግዚኣብሔር። ስምካ ይኽበር ንዘለዓለም፣ ስምካ ይኽበር። ባይሉካ ክቡር መስዋዕተይ እንካ ተቐበል። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐስ ንስኻ ትዝክር፣ ስምካ ይኽበር እግዚኣብሔር። ስምካ ይኽበር ንዘለዓለም፣ ስምካ ይኽበር። ባይሉካስ ክቡር መስዋዕተይ እንካ ተቐበል። ኦ፣ ሃሌሉያ። ኢየሱስ፣ ሃሌሉያ። ተመስገን ኢየሱስ። ኦ ጎይታዬ፣ ጎይታዬ፣ ንስኻ ኣምላኸይ። ኦ ኢየሱስ፣ ጎይታዬ፣ ንስኻስ ኣምላኸይ ኢኻ። ዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ሰግድ። ንስኻ ኢኻ ንዓይ ኣምላኸይ፣ ዝውከለካ ኢየሱስ። ዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ይሰግድ። ንስኻ ኢኻ ንዓይ ኣምላኸይ፣ ዝውከለካ ንጉሰ። ዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ይሰግድ። ንስኻ ኢኻ ንዓይ ኣምላኸይ፣ ዝውከለካ ንጉሰ። ዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ይሰግድ። ንስኻ ኢኻ ንዓይ ንጉሰይ፣ ዝምክሓሉ። ግኑን እዩ ዝፋንካ፣ ዓቢ መንግስትኻ፣ ንዘለኣለም ዘይምርመር ዕቤት ኣሎካ። ብዕቤትን ስልጣንን መን ይወዳደረካ? መን ኣነ ጸግዒ ዝረኸብኩ ኣብ ዝፋንካ? ግኑን እዩ ዝፋንካ፣ ዓቢ መንግስትኻ፣ ንዘለኣለም ንዘለኣለም ዘይምርመር ዕቤት ኣሎካ። ብዕቤትን ስልጣንን መን ይመሳሰለካ? መን ኣነ ጸግዒ ዝረኸብኩ ኣብ ዝፋንካ? ኣምላኸ፣ ኣምላኸይ፣ ኣምላኸ፣ በዓል ዓቢ ሳህለ፣ ንኹራ ደንጓዬ ከይተጠዓሰ። ኦ ጎይታዬ፣ ጎይታዬ፣ ንስኻ ኣምላኸ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸ ኢኻ። ንስኻስ ኣምላኸ ኢኻ። ዘይካኻ ካልእ ኣይፈልጥን። ኣምላኸይ ኢለ ድማ ሰግድ። ንስኻ ኢኻ ንዓይ ኣምላኸይ፣ ዝውከለካ ንጉሰ። ዘይካኻ ካልእ ኣይፈልጥን። ኣምላኸይ ኢለ ድማ ይሰግድ። ንስኻ ኢኻ ንዓይ ኣምላኸይ፣ ዝውከለካ ንጉሰ። ንጉሰ። ክብሪ ንጎይታ። እግዚኣብሔር ኣምላኽ ዝተመስገነ ይኹን። ኣምላኽ ፈትዩና፣ እዚ መዓልቲ እዚ ኸዓ ኣብ ዕድሜና ወሲኹና ኣብ ቤት እግዚኣብሔር ተረኺብና። ገሊና እውን ብመስመር ኮይንና ቃል ኣምላኽ ክንሰምዕ፣ እግዚኣብሔር ዝብለና ክንሰምዕ፣ ኣብ ዕድሜና እዚ ዕድመ ዝወሲኹ እዚ ዕድል እዚ ስለ ዝሃበና ንእግዚኣብሔር ኣምላኽና ክብርን ምስጋናን ይኹኖ። ኣምላኽ ይመስገን። ሎሚ ድማ ኣብቲ ዝሓለፈ ግዜ ጀሚርናዮ ኣብ መንጎ ኣቋሪጽናዮ ዝኸድና እቲ ተኸታታሊ ትምህርትና ካብ መጽሓፍ ግብሪ ሃዋርያት ንቕጽሎ ዘለና እቲ ካልኣይ ክፋል ኣብ ምዕራፍ 15 ኢና በጺሕና ዘለና። 13፣ 14 ወዲና፣ ሕጂ ኣብ 15 ኢና ንርከብ ዘለና። እዚ 15 ኣዝዩ፣ ምዕራፍ 15 ግብሪ ሃዋርያት ማለት እዩ፣ ኣዝዩ ዘገርም ነገር ከም እተኸስተ ኢና እንርኢ። እታ ቤተ ክርስቲያን ፍጥር በቁል ክትብል ኣትሒዙ ካብ በዓል 50 ብድሕሪኡ እቲ ጸላኢ ተጻራሪ ዝኾነ ዲያብሎስ ሰይጣን ነታ ማሕበር ኣምላኽ ካብ ገጽ ምድሪ ንምጥፋእ ዘይገበሮ ነገር፣ ዘይተጣበቦ ጥበብ፣ ዘይመሃዞ ምህዞ፣ ዘየምጽኦ ፈተና፣ ዘየምጽኦ ማዕበል የለን። ካብ መጀመርያ ኣትሒዙ፣ መጀመርያ ብጸሓፍትን ፈሪሳውያንን በቶም ሳንሂድርን ተባሂሎም ዝጽውዑ ኣዝዩ ከቢድ ፈተና ከም ዝበጽሖም እቶም ኣገልገልቲ ናይ ኣምላኽ፣ ብሄሮዶሳውያን ከኣ ብነገስታት ብመሳፍንትን መኳንንትን እውን ብዙሕ ተጻራርነት ከም ዝበጽሖም እቲ ቃል ኣምላኽ የዘንትወልና እዩ። ምስናይ እዚ ኩሉ ማዕበልን ተጻራርነትን ግና እታ ቤተ ክርስቲያን ከምቲ ጎይታ ዝበሎ፣ "ንማሕበረይ ኣብዛ ከውሒ እዚኣ ክሃንጻ እየ፣ ደጌታት ሲኦል ከኣ ኣይክሕይልዋን እዮም" ከም ዝበለ፣ ሓይልታት ጸላኢ ደጌታት ሲኦል ዝዋግኣ ዘበለ ኩሉ ከይሓየላ፣ ካብ ግዜ ናብ ግዜ እናሰዓረት፣ እናጠሓሰት፣ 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 ንዝሓለፈ 2000 ዓመት እናሰዓረት፣ ካብ ወለዶ ናብ ወለዶ እናሓለፈት፣ ክሳዕ ኣባና በጺሓ እያ ማለት እዩ። ብሕጂ እውን እንተኾነ፣ ክሳዕ እቲ መርዓዊኣ፣ እቲ ዝሰረታ ሰራቲኣ፣ ጎይታናን መድሓኒናን የሱስ ክርስቶስ መጺኡ ክሳዕ ዝወስዳ ኸኣ፣ ኣብዚ ምድሪ እናሰልጠነት ክትከይድ እያ። ከጥፍእዋ ዝጽዕቱ እናበዝሑ ክኸዱ እዮም። እናጸዓጸዐ እቲ ውግእ ንምጥፋእ ቤተ ክርስቲያን እናበዝሐ እናዓዘዘ፣ ምእመናን ንምጥፋእ፣ እቲ እምነት ንምድምሳስ ማዕበል እናበዝሐ እናበዝሐ እዩ ክኸይድ። ኣብ መወዳእታ ግና እሳ ስዒራ፣ ደሓር ከኣ ጎይታ የሱስ ብኽብሪ መጺኡ ከም ዝወስዳ፣ ምስኡ ክትነብር፣ ንሱ ምስኣ፣ ንሳ ኸኣ ምስኡ፣ እታ ማሕበር መርዓት ናቱ ኮይና፣ ንሱ ዝኸብረላ፣ ንዘለኣለም ምስ ክርስቶስ ከም እትነብር እቲ ቃል ኣምላኽ ይነግረና እዩ። ክሳዕ ሽዑ ግና ብብዙሕ ፈተና ክትሓልፍ እያ። እቲ ዝበርትዐ ፈተና ንቤተ ክርስቲያን ከኣ ብደገ ዝመጻ ፈተና ኣይኮነን። እቲ ብውሽጢ ዝለዓል ፈተና ንሱ እዩ እቲ ዝበርትዐ። ኣብዚ ሕጂ በጺሕናዮ ዘለና ኣብ ምዕራፍ 15 ኸኣ ዘይተኣደነ ፈተና እዩ ነታ ማሕበር መጺዋ። ንሱ ድማ ኣንጻር እቲ ሃዋርያት ዝምህርዎ ዝነበሩ ትምህርቲ ሃዋርያት፣ ንዕኡ ነቲ ትምህርቲ ሃዋርያት ከፍርስ ዝመጸ ጋሻ ምህሮ ከም እተላዕለ፣ እቲ ጋሻ ምህሮ ከም ማዕበል ኮይኑ ኣብታ ማሕበር ብፍላይ ክጅምር ከሎ ኣብቲ ማሕበር ኣንጾኪያ እዩ፣ ናይ ሶርያ እዩ ጀሚሩ። ደሓር እናነሃረ ከም ዝኸደ፣ ብምኽንያት እቲ ዝመጸ ናይ ስነ መለኮት ሕቶ ማዕበል ድማ፣ እዛ ኣብ 15 ንመጀመርያ ግዜ ናይ ሃዋርያት ጉባኤ፣ ጉባኤ ኢየሩሳሌም ተባሂሉ ዝጽዋዕ ከም ተኻየደ ኢና ንርኢ ማለት እዩ። ኣብኡ ኢና በጺሕና ዘለና። ኣብ ምዕራፍ 15 ካብ 1 ክሳዕ 5 ዘሎ ኣንቢበ ኣብቲ መልእኽቲ ብቐጥታ ክንከይድ ኢና። ክብሪ ንኣምላኽ ይኹን። ኩላህና ንጸሊ። እግዚኣብሔር ኣምላኽና፣ ንስኻ ኣምላኽ ኢኻ፣ ሰማይ ዝፋንካ፣ ምድሪ ኸኣ መርገጽ እግርኻ ዝኾነ መዘናን መወዳድርትን ዘይብልካ ዓቢ ኣምላኽ ኢኻ እሞ፣ ኦ ጎይታ፣ በዚ ምሸት እዚ ድማ ክብሪ ንኣኻ ንበካ ኣሎና። ኣብ ዙርያ ቃልካ ተረኺብና፣ ንቃልካ ክንምርምሮ፣ ንቃልካ እንታይ ከም ዝብል ክንፈልጦ ዕድል ስለ ዝሃብካና፣ እግዚኣብሔር ክብሪ ንበካ። ወኣምላኽ፣ ከምቲ ኣብ ቃልካ ተጻሒፉ ዘሎ፣ ኩሎም ደቅኺ ካብ እግዚኣብሔር ክመሃሩ እዮም፣ ሰላም ደቅኺ ኸኣ ዓቢ ክኸውን እዩ ኢልካ ብኣፍ ባርያኻ ኢሳይያስ ከም ተዛረብካ፣ ኦ ጎይታ፣ ሕጂ ድማ ንስኻ እግዚኣብሔር ክትምህረና፣ ቃልካ ከተፍልጠና፣ ደገ ቃልካ ክትከፍተልና፣ ኣብ ቃልካ ብርሃን ክትበና፣ ፍልጠት ክትውስኸና፣ እቲ ዝመርሕ ቃልካ ብርሃን ኮይኑ ዝመርሕ ቃልካ እግዚኣብሔር ክትገልጸልና፣ ክትገልሃልና፣ በዛ ምሸት እዚ ኣብ ቅድሜኻ ንቐርብ ኣለና። ጎይታ ምሳና ኹን። ኦ ጎይታ፣ ንስኻ እንተመሃርካና ጥራይ ኢና ተማህሩ ንኸውን። ንስኻ እተመሃርካና ኢና ንዓኻ ክንፈልጠካ ንኽእል እሞ፣ ኦ እግዚኣብሔር ኣምላኽ፣ ምሉእ ቁጽጽር ንስኻ ክትወስድ፣ ንስኻ ክትምህረና፣ ኩሉ ንዓኻ ኣሕሊፍና ንበካ ኣሎና። ኩሉ ክብሪ ንስምካ፣ ጸሎትና ስለ ዝሰማዕካ ተመስገን። ብሽም የሱስ፣ ኣሜን። ክብሪ ንኣምላኽ ይኹን። ካብ ጥቕሲ 1 ጀሚረ ስጋዕ ጥቕሲ 5 ዘሎ ከንብቦ እየ። ኣብቲ ዝሓለፈ ተዛቲና ኔርና፣ ኣብ ሓሙሽተ ክፍሊ ከፊልና ከም እንዛረበሉ፣ እቲ ሓደ ክፍሊ እዚ ክኸውን እዩ። ካብ ጥቕሲ 1 ጀሚረ ከንብቦ እየ። ካብ ይሁዳ ዝወረዱ ሓያሎ ድማ ነቶም ኣሕዋት፣ "ከም ስርዓት ሙሴ እንተ ዘይተገዘርኩምሲ ኣይትድሕኑን፣ ክትድሕኑ ኣይኮነልኩምን እዩ" ኢሎም መሃርዎም። ኣብ መንጎኦምን ኣብ መንጎ ጳውሎስን በርናባስን ብዙሕ ምፍልላይን ክትዕን ምስ ኮነ ኸኣ፣ ጳውሎስን በርናባስን ካባታቶም ሓያሎ ካልኦትን ብዛዕባ እዚ ባእሲ እዚ ናብ ሃዋርያትን ሽማግለታትን ናብ የሩሳሌም ክድይቡ መደቡ። ሽዑ ንሳቶም ካብ ማሕበር ምስ ተፋነዉ፣ ምምላስ ኣህዛብ እናውረዩሎም ብፈንቄን ብሰማርያን ሓለፉ። ንኹሎም ኣሕዋት ከኣ ብዙሕ ኣሐጐስዎም። ኣብ የሩሳሌም ምስ በጽሑ ድማ፣ እቶም ማሕበርን ሃዋርያትን ሽማግለታትን ተቐበልዎም። ንሳቶም ድማ ኣምላኽ ዝገበረሎም ዘበለ ኩሉ ተዛረብዎም። ካብቶም ዝኣምኑ ወገን ፈሪሳውያን ግና ሓያሎ ኪገዝርዎምን ምሕላው ሕጊ ሙሴ ክእዝዝዎምን ይግባእ እዩ ኢሎም ተንስኡ ይብለና። እቲ ኣብታ ቀዳመይቲ ማሕበር ተላዒሉ ዝነበረ ትምህርቲ ኣዝዩ ሰራምን ሓደገኛን ዝኾነ ትምህርቲ እዩ ነይሩ። ኣቐዲምና እውን ርኢናዮ ኣሎና። እቶም ኣይሁድ ዝመሃርዎ ሰራም ዝኾነ ምህሮ፣ ሰብ ብግብሩ እምበር ብእምነት ጥራይ ኣይኮነን ዝድሕን ዝብል እዩ ዝነበረ። እዚ ሰራም ምህሮ እዚ ድማ ክሳዕ ኣብዚ ሕጂ ሒዝናዮ ዘሎና ዘመን ዝቐጸለን ዝቕጽል ዘሎን ትምህርቲ እዩ። እዚ ሰብ ብግብሩ እዩ ዝድሕን ዝብል ሰራም ትምህርቲ፣ ትምህርቲ ሓሶት፣ እዚ ንብዙሓት ሰባት ኣደናጊሩ ካብ ጸጋ ኣምላኽ ኣውዲቑዎም ይርከብ። ጸጋ ኣምላኽ ኣጉዲልዎም ይርከብ። እቶም መምሃራን ኢና ዝብሉ ካብ ወገን ግዝረት ዝኾኑ፣ ካብ ኣይሁድ ዝኾኑ ማለት እዩ፣ ነቶም ብክርስቶስ የሱስ ኣሚኖም ብጸጋ ዝደሓኑ ሰባት፣ ሕጊ ሙሴ እንተዘይሓለኹም ምድሓንኩም ምሉእ ኣይኮነን። ኢየሱስ በይኑ ንምድሓንኩም እኹል ኣይኮነን እናበሉ ይህውኽዎም ነበሩ። እዚ ትምህርቲ ሓሶት ብምምሃሮም ኣብተን ሰበኻ ማሕበራት ኣህዛብ ድንግርግርን ሕንፍሽፍሽን እዩ ኣትዩ ዝነበረ። እቲ እቶም ኣይሁድ ዝምህርዎ ዝነበሩ ጽድቂ ብግብሪ ዝብል ትምህርቲ ድማ ኣንጻር እቲ ባርናባስን ጳውሎስን እቶም ሃዋርያት ዝምህርዎ ዝነበሩ ትምህርቲ እዩ። እቶም ኣይሁድ ነቲ ምድሓን ብእምነት ብጸጋ እዩ ዝብል ሓቂ ዝኾነ ትምህርቲ ሃዋርያት ዝወቅዕ ጋሻ ትምህርቲ ሒዞም እዮም ካብ ይሁዳ ንኣንጾኪያ ናይ ሶርያ ዝመጹ። ኣብ ግብሪ ሃዋርያት ኣብ ዘንበብናዮ ምዕራፍ 15 ጥቕሲ 1 እንተረኣናዮ፣ ካብ ይሁዳ ዝወረዱ ሓያሎ ድማ ነቶም ኣሕዋት ብዙሓት እዮም። እቶም ካብ ይሁዳ ካብ ኢየሩሳሌም ናብ ኣንጾኪያ ዝመጹ መምሃራን ኢና ዝብሉ፣ እንተዘይ ተገዘርኩም ምድሓንኩም ርግጽ ኣይኮነን፣ ሕጊ ሙሴ ክትሕልው ኣለኩም ዝብሉ ሰባት ብዙሓት እዮም ነይሮም። ካብ ይሁዳ ዝወረዱ ሓያሎ ድማ ነቶም ኣሕዋት፣ ከም ስርዓት ሙሴ እንተዘይተገዘርኩምሲ ክትድሕኑ ኣይኮነልኩምን እዩ ኢሎም መሃርዎም ይብለና። ኣብዚ ጥቕሲ እዚ ከነቕልበሉ ዝግባእ ሓደ ዓቢ ነገር ኣሎ። ንሱ ድማ እዞም ካብ ይሁዳ ናብ ኣንጾኪያ ዝመጹ ኣይሁዳውያን መምሃራን ኢና በሃልቲ፣ ኣብ ኢየሩሳሌም ዝነበረት ማሕበር ወይ እቶም ሃዋርያት ኣይለኣኽዎምን። ልኡኻት ማሕበር ኢየሩሳሌም እውን ኣይኮኑን። ባዕላቶም ብኢደ ወነኖም ንርእሶም መምሃራን ኢሎም ዝሸሙ ሰባት እዮም ዝነበሩ። ብሃዋርያት ኮነ ብማሕበር ኮነ ከይተላእኩ እዮም ናብ ማሕበር ኣንጾኪያ ዝመጹ። ብኣንጻሩ ክንርኢ ከለና ግና ጳውሎስን በርናባስን ማለት እቶም ሃዋርያት ንሳቶም ጎይታ ባዕሉ ዝጸውዖም፣ ማሕበር ኣምላኽ ድማ ንዕዮ ወንጌል ፈልያ ዝለኣኸቶም ልኡኻት ጎይታን ልኡኻት ማሕበርን እዮም ዝነበሩ። እዞም ባዕሎም ንርእሶም መምሃራን ስነ መለኮት ገይሮም ዝሸሙ ኣይሁዳውያን ግና ጎይታ ዘይጸውዖም፣ ጎይታ ዘይለኣኾም ሰባት እዮም። ጎይታ ዘይለኣኾም፣ ማሕበር ከኣ ንኣገልግሎት ዘይፈለየቶም ብምዃኖም ድማ፣ እቲ ትምህርቶም ባዕላቶም ካብ ርእሶም ሃንዲሶም ዘምጽእዎ ወይ ካብ ሰይጣን እተቐበልዎ ጋሻ ምህሮ እምበር፣ ካብ ጎይታናን መድሓኒናን የሱስ ክርስቶስ ዝተቐበልዎ ሓቀኛ ምህሮ ኣይነበረን። እቶም ካብ ይሁዳ ንኣንጾኪያ ዝወረዱ ኣይሁዳውያን፣ ነቶም ብጎይታ ኣሚኖም ብጸጋ ኣምላኽ ዝደሓኑ ካብ ወገን ኣህዛብ ዝኾኑ ካብቶም ዘይተገዝሩ፣ በቲ ጋሻ ዝኾነ ትምህርቶም ገይሮም ክብክልዎም፣ ከስሕትዎም፣ ካብ ሓቂ ከዝብልዎም ኢሎም እዮም ሃቂኖም። ሃቐኖኦም ኣዝዩ ዝንቡዕ ከም ዝነበረ ኢና ንርኢ። ክምህሩ ብሃዋርያት ከም ዘይተላእኩ ድማ፣ ባዕላቶም ብኢደ ወነኖም ንርእሶም መምሃራን ኢሎም ከም ዝሸሙ ቅዱስ ሉቃስ ኣብ ጥቕሲ 24 ኣብዚ ሒዝናዮ ዘለና ከምዚ ክብል ኣረጋጊጹልና ኣሎ። ጥቕሲ 24፣ ንሕና ዘይኣዘዝናዮም ገለ ካባታትና መጺኦም ክትግዘሩ ሕጊ ክትሕልውን ኢሎም ብቓሎም ከም ዝሃወኹኹምን ንልብኹም ከም ዘዕገርገሩን ስለ ዝሰማዕና ይብል። ስለዚ እዚኣቶም ንሕና ኣይኣዘዝናዮምን ኢሎም እቶም ሃዋርያት፣ ንሕና ኣይለኣኽናዮምን፣ ካባና ኣይኮኑን። ጽዋዓ ካብ ኣምላኽ ንኽምህሩ እቲ ትምህርቲ የብሎምን። ባዕላቶም ብኢደ ወነኖም ተሲኦም ዝገብርዎ ዘለዉ እዮም። መጺኦም ከኣ ዘዕገርግሩኹም፣ ዝህውኹኹም፣ ንልብኹም ዘዕገርግሩ ዘለዉ ንሳቶም ካብ ኣምላኽ ዝተላእኩ ወይ ካብ ሃዋርያት ዝተላእኩ ኣይኮኑን ኢሉ እዩ ሉቃስ ኣብዚ ዘዘንትወልና። ኣብዚ ጥቕሲ እዚ እቲ ሓደ ረቋሒ መለለይ ወይ ከኣ ምልክት ሓሳዊ መምህር እንታይ ምዃኑ ኣሚቱልና ኣሎ። ንሱ ድማ ንርእሶም ባዕሎም መምሃራን ገይሮም ዝሸሙ ምዃኖም የፍልጠና። እቶም ሓሰውቲ መምሃራን መብዛሕትኡ ግዜ ክንሪኦ ከለና፣ ብጠቕላላ ወረ መብዛሕትኡ ጥራይ ዘይኮነ፣ ኩሉ ግዜ እቶም ሓሰውቲ መምሃራን ንርእሶም ባዕሎም ዝሸሙ ከም ዝኾኑ እዩ መጽሓፍ ቅዱስ ዘፍልጠና። ብማሕበር ኣምላኽ ዘይተፈልዩ፣ ጽዋዓ ካብ ኣምላኽ ዘይብሎም፣ እቲ ጽውዖኦም ካብ ኣምላኽ እንተልይዎም ብማሕበር ዘይተረጋገጸ፣ ተጸዋዕነቶም ከዓ ንመን ከም ዝኾነ ዘይፍለጥ፣ ተሓታትነት እውን ተሓታትነት ዘይብሉ ኣካይዳ ዘርእዩ ምዃኑ እዩ እቲ ቃል ኣምላኽ ዝነግረና። ባዕሉ ንርእሱ ሃዋርያ እየ ወይ ነቢ እየ ወይ ወንጌላዊ እየ ወይ ጓሳ እየ ወይ መምህር እየ ኢሉ ዝሸይም ሓቅነት ጽውዑ ኩሉ ግዜ ኣብ ትሕቲ ምልክት ሕቶ እዩ ዝኸውን። መጽሓፍ ቅዱስ እውን እቶም ሓሰውቲ ሃዋርያትን ነቢያትን መምሃራንን ባዕላቶም ንርእሶም ዝሸሙ ምዃኖም እዩ ዘፍልጠና። ኣብ ካልኣይ ቆሮንጦስ ምዕራፍ 11 ካብ ጥቕሲ 13 ጀሚርና ክሳዕ ጥቕሲ 15 እንተንበብናዮ ከምዚ ይብል ሃዋርያ ጳውሎስ ነቶም ርእሶም ባዕሎም ዝሸሙ ሓሰውቲ ምዃኖም ኣብኡ ገሊጹ ኣሎ። ከምዚ ክብል፣ ከምዚኣቶም ዝበሉ ሰባት ከዓ ሃዋርያት ሓሶት ዝጥብሩ ዓየይቲ ርእሶም ንሃዋርያት ክርስቶስ ዘምስሉ እዮም። ሰይጣን እኳ ንርእሱ ንመልኣኽ ብርሃን የምስል እዩ እሞ እዚ ኣየገርምን እዩ። ስለዚ ከዓ እቶም ኣገልገልቱ ንርእሶም ኣገልገልቲ ጽድቂ እንተኣምሰሉ ዓብ ነገር ኣይኮነን፣ መወዳእትኦም ግና ከም ግብሮም ክኸውን እዩ ይብለና። ሓሰውቲ መምሃራን ንግዚኡ እዮም ዘደናግሩ፣ ንግዚኡ እዩ እቲ ሓሶቶም ዝዓዪ፣ ኣብ መወዳእታ ግና እቲ ሓቂ ኣምላኽ እዩ ሰዓሪ። እቶም ናይ ሓሶት ትምህርቲ ዝምህሩ ከዓ ክፍረዱ እዮም ማለት እዩ። እግዚኣብሔር ሓደ ግዜ እቲ ዘይበልክዎ ተዛሪብካ ዘይለኣኽኩኻ ኸድካ ኢሉ ክጸባጸቦም ምዃኑ እዩ ኣብዚ ዘፍልጠና። እቲ ኣብዚ ክንሪኦ ደልየ ዘለኹ ግና ንርእሶም ሃዋርያት የሱስ ክርስቶስ ዘምስሉ ኢሉ ኣሎ። እንደገና እውን ንርእሶም ነገልገልቲ ጽድቂ ዘምስሉ ኢሉ ዘምስሉ ምዃኖም ዘይተላእኩ ብእግዚኣብሔር፣ ብጎይታ ዘይተላእኩ፣ ብማሕበር ከዓ ዘይተፈልዩ፣ ባዕላቶም ርእሶም መምሃራንን ሃዋርያትን ኢሎም ዝሸሙ ንሳቶም ጉጉያት ምዃኖም፣ ናይ ሓሶት ሃዋርያት፣ ናይ ሓሶት መምሃራን ምዃኖም እዩ ኣብ ዘረጋግጸልና። ኣብ ራእይ ዮሃንስ ምዕራፍ 2 እውን ኣብ ጥቕሲ 1ን 2ን ከምዚ ይብል፣ ናብ መልኣኽ ማሕበር ኤፌሶን ጸሓፍ። እቲ ኣብ የማናይ ኢዱ ሸውዓተ ከዋኽብቲ ዝሓዘ፣ ኣብ ማእከል እተን ሸውዓተ ቆምቲ ቀንዴል ወርቂ እውን ዝመላለስ ከምዚ ይብል ኣሎ፣ ግብርኻን ጻዕርኻን ትዕግስትኻን ነቶም እኩያት ሰባት እውን ክትጾሮም ከም ዘይከኣልካ፣ ነቶም ሃዋርያት ኢና ዝብሉ እሞ ዘይኮኑ ተዓዚብካዮምሲ ሓሰውቲ ኮይኖም ከም ዝረኸብካዮም እፈልጥ ኣለኹ ይብል። ነቲ ኣብ ኤፌሶን ዝመርሕ ዝነበረ መራሒ ዝተጻሕፈ መልእኽቲ እዩ። ነታ ኣብ ኤፌሶን ዝነበረት እተጻሕፈ መልእኽቲ ኸ እዩ ብሓፈሻ። ስለዚ ኣብኡ እተላዕሉ ሓሰውቲ መምሃራን፣ ሓሰውቲ ነቢያት፣ ሓሰውቲ ሃዋርያት ከም ዝነበሩ ይነግረና። እታ ማሕበር ኤፌሶን ግና ኣለልያቶም፣ ከም ዘይተቐበለቶም ይነግረና። ኣብ ጥቕሲ 2 ግብርኻን ጻዕርኻን ትዕግስትኻን ነቶም እኩያት ሰባት እውን ክትጾሮም ከም ዘይከኣልካ፣ ነቶም ሃዋርያት ኢና ዝብሉ እሞ ዘይኮኑ ተዓዚብካዮምሲ ሓሰውቲ ምዃኖም ከም ዝረኸብካዮም እፈልጥ ኣለኹ ኢሉ። እቶም ሃዋርያት ባዕሎም ንርእሶም ዝሸሙ ሃዋርያት ኢና ዝብሉ ሓሰውቲ ሃዋርያት ምዃኑ የረጋግጸልና ኣሎ። ስለዚ እዞም ኣብዚ ሒዝናዮ ዘሎና ክፍሊ ተጠቒሶም ዘለዉ ኣይሁድ መምሃራን ሓሶት ምዃኖም እዩ። ንሳቶም ምስ ኣህዛብ ሕብረት ክገብሩ ፈጺሞም ዘይደልዩን እንጌራ እኳ ምስ ኣህዛብ ምብላዕ ከም ርኽሰት ገይሮም ዝቖጽርዎን ድራር ጎይታ እውን ምስ ኣህዛብ ሓቢሮም ክካፈሉ ዘይፈቕዱ መኽረርቲ ሃይማኖት ዝኾኑ ሰባት እዮም ዝነበሩ። ትምህርቶም ድማ ከምቲ ኣቐዲምና ዝገለጽናዮ ነቲ ሓቀኛ ወንጌል ናብ ምድሓን ዘብጽሕ ሃዋርያት ዝመሃርዎ ሓቀኛ ትምህርቲ ኣብ ሓደጋ ዘውድቕ ትምህርቲ ስሕተት እዩ ዝነበረ። ሃዋርያ ጳውሎስ ኣብቲ ንቅዱሳን ገላትያ ዝጸሓፎ መልእኽቱ ነቲ ትምህርቶም ክብድሆ ከሎ ከምዚ ኢሉ ኣሎ ኣብ 5ይ ምዕራፍ ገላትያ ካብ ጥቕሲ 4 ክሳዕ 6። ኣቱም ብሕጊ ክትጸድቁ እትደልዩ ካብ ክርስቶስ ተፈሌኹም፣ ካብ ጸጋ ወደቕኩም። ንሕናስ ብመንፈስ ካብ እምነት ናይ ጽድቂ ተስፋ ንጽበ ኣሎና። ብክርስቶስ የሱስ ሲ እታ ብፍቕሪ እትግበር እምነት ደኣ እምበር ግዝረት ኮነ ወይ ዘይግዝረት ሓደ ግዛዕ ኣይኮነን ኢሉ ከድሕን ከም ዘይከኣሎ እቲ ግዝረት ይነግር ማለት እዩ። ስለዚ ኣንጻር እቶም ኣይሁዳውያን መምሃራን ኢና እናበሉ እናዘሩ ኣንጻር እቲ ትምህርቲ ሃዋርያት ዝምህሩ ዝነበሩ ድሕነት ብግብሪ እዩ፣ ድሕነት ብምሕላው ሕጊ ስርዓት ሙሴ እዩ እናበሉ እናዘሩ ኣብተን ማሕበራት ዝህውኹ ዝነበሩ በቲ ሓሳዊ ትምህርቶም ገይሮም ነተን ማሕበራት ኣብ ሻቕሎት ዘእትውወን ዝነበሩ ሃዋርያ ጳውሎስ ከምዚ ኢሉ ጽሒፉ ክምክቶም ከሎ ንርኢ። ካብ ክርስቶስ ተፈሊኹም ኢኹም፣ ካብ ጸጋ ወዲቕኩም ኢኹም፣ ኣቱም ብሕጊ ክትጸድቁ ትደልዩ እናበለ ኣትሪሩ ክቃወሞም ከሎ ንርኢ። ሃዋርያ ጳውሎስን በርናባስን እቶም ሃዋርያት ነቶም ካብ ኣህዛብ ንወንጌል ተኣዚዞም ዝደሓኑ ነፍሳት እምነቶም ምእንቲ ከይትጠፍእ ክከላኸሉ ከለዉ ኢና ኣብዚ ምዕራፍ 15 እንርኢ። ፊት ንፊት ድማ እዮም ነቶም ሰብ ግዝረት ዝገጠሙሎም። እዚ ዝገበሩሉ ምኽንያት ድማ እቲ ትምህርቲ ሓሶት ማዕረ ክንደይ ሰራምን ሓደገኛን ምዃኑ ስለ ዘስተብሃሉ እዩ። እቶም ኣይሁድ ግና ንትምህርቲ ባርናባስን ጳውሎስን ክሰምዕዎ ኣይደለዩን። ነቲ ስግንጢር ዝኾነ ምስ ትምህርቲ ሃዋርያት ዘይለግብ ትምህርቶም ምምሃሮም ደኣ ቀጸልዎ። ነዚ እተላዕለ ሕቶ ስነ መለኮት መፍትሒ ንምንዳይ ድማ ጳውሎስን በርናባስን ቲቶስ እውን ምስኦም ካልኦት ሰባት ከኣ ናብታ በኹሪ ማሕበር፣ ናብ ሃዋርያትን ሽማግለታትን ኢየሩሳሌም ክኸዱ ወሰኑ። ናብኡ ገጾም ድማ ከዱ። ነዚ ኩነት እዚ ክገልጽ ከሎ ቅዱስ ሉቃስ ከምዚ ክብል ኣዘንትዩልና ኣሎ ኣብ ጥቕሲ 2፣ ኣብ መንጎኦምን ኣብ መንጎ ጳውሎስን በርናባስን ብዙሕ ምፍልላይን ክትዕን ምስ ኮነ ኸኣ ጳውሎስን በርናባስን ካባታቶም ሓያሎ ካልኦትን ብዛዕባ እዚ ባእሲ እዚ ናብ ሃዋርያትን ሽማግለታትን ናብ ኢየሩሳሌም ክድይቡ መደቡ ይብለና። ኣብዚ ቲቶስ ምስኦም ከም ዝነበረ ንርኢ ኢና። ኣብ ገላትያ ምዕራፍ 2 ኣብ ጥቕሲ 1ን ኣብ ጥቕሲ 3ን ተገሊጹልና ኣሎ። ጳውሎስ፣ በርናባስ፣ ሲላስ ካልኦት እውን ናብ ኢየሩሳሌም ከም ዝኸዱ ይነግረና። ኣብዚ ጽሑፍ እዚ ክነግረና ከሎ እቲ እተላዕለ ሕቶ ስነ መለኮት ብሓንቲ ሰበኻ ማሕበር መልሲ ረኺቡ ዝዕገት ነገር ከም ዘይኮነ እዩ። ጳውሎስን በርናባስን ፈቲኖም ጽዒሮም ክምህርዎም ከረድእዎም ኢሎም ፈቲኖም ኣብ ጥቕሲ 2 ክነግረና ከሎ ኣብ መንጎኦምን ኣብ መንጎ ጳውሎስን ባርናባስን ብዙሕ ምፍልላይን ክትዕን ምስ ኮነ ኸኣ ይብለና። ኣዝዩ ባእሲ ዘለዎ ናህሪ ዘለዎ ክትዕ ኣብ መንጎኦም ምፍልላይ ከም ዝኾነ ኣብ መንጎ እቶም ኣይሁዳውያን መምሃራን ኢና ዝብሉን ኣብ መንጎ ጳውሎስን በርናባስን እቶም ሃዋርያትን ኣዝዩ ባእሲ ከም ዝኾነ እዩ ዝነግረና። ብሓንቲ ሰበኻ ማሕበር ብናይ ኣንጾኪያ ከምኡ እውን ብበርናባስን ብጳውሎስን እቲ ሕቶ ስነ መለኮት ተበዲሁ ዝሰዓር ነገር ኣይነበርን። ሓንቲ ሰበኻ ማሕበር ንዝመጽእ ትምህርቲ ሓሶት በይና ክትብድሆ ከም ዘይትኽእል እዚ መርኣይ ክኾነና ይኽእል እዩ። ናይ ግድን ናብታ ኣብ ኢየሩሳሌም ዝነበረት ማሕበር ኣብቶም ሃዋርያት ኣብቶም ኣምላኽ ኦርደይን ዝገበሮም ዝሸሞም ሃዋርያት ከይዶም ነቲ እተላዕለ ናይ ሓሶት ስነ መለኮት ትምህርቲ ምላሽ ክወሃበሉ ግድን እዩ ዝነበረ። በዚ ምኽንያት ድማ እቲ እተላዕለ ሕቶ ስነ መለኮት ሓንሳእን ንሓዋሩን ዝኾነ መልሲ ምእንቲ ክረኽቡ ናብ ኢየሩሳሌም ናብቶም ብኣምላኽ ዝተሓርዩ መራሕቲ ማሕበር ሃዋርያትን ሽማግለታትን ነቲ ጉዳይ ከቕርብዎ ወሰኑ። ጳውሎስን በርናባስን ምስ ኣሰነይቶም ካብ ማሕበር ኣንጾኪያ ናይ ሶርያ ተፋንዮም ናብ ኢየሩሳሌም ክኸዱ ከለዉ ንእግረ መገዶም ኣብተን ኣብ ቅድሚት ዝነበራ ፊንቄን ሰማርያን ዝተባህላ ከተማ ብምእታው ነተን ኣብኡ ዝነበራ ማሕበራት ከኣ ኣህዛብ ብወንጌል ኣሚኖም ከም ዝደሓኑ እናበሰሩወን እናጸናንዕወን እምነቶም እናደልደሉ በቲ ዝመጸ ሓሳዊ ትምህርትን ማዕበልን ከይናወጹ ኣጆኹም፣ ኣምላኽ ብጸጋ እዩ ዘድሕን፣ ብእምነት እዩ ዘድሕን፣ ብምሕላው ግብሪ ኣይኮነን፣ ግብሪ ኣይኮነን ዘድሕን፣ እምነት እዩ ዘድሕን እናበሉ ነተን ኣብ ሰማርያን ኣብ ፊንቄን ዝነበራ ማሕበራት ከም ዘጸናንዕወን እቲ ቃል ኣምላኽ ይነግረና። ንሳቶም ዘስግእ ነገር ከም ዘይብሎም ኣብ ሓደ፣ ሓደ፣ ክልተ፣ ሓደ፣ ክልተ። ይቕሬታ፣ ኣብ መንጎ ባትሪ ኣቋሪጻ። ካብታ ደው ዝበልናያ ክንቅጽል ኢና። እቶም ብጎይታ ዝደሓኑ ህዝብን ኣህዛብን ከኣ በቲ ሃዋርያት ዘበሰርዎ ምድሓን ኣህዛብ ከም እተሓጎሱ ገሊጹ ኣሎ። ብጥቕሲ 3 እቶም ኣብ ሰማርያን ኣብ ፊንቄን ዝነበሩ ቅዱሳን ይብለና። ሽዑ ንሳቶም ካብ ማሕበር ምስ ተፋነዉ ምምላስ ኣህዛብ እናኣውረይሎም ብፊንቄን ብሰማርያን ሓለፉ። ንኹላቶም ኣሕዋት ከኣ ብዙሕ ኣሐጎስዎም ይብለና። ምምላስ ኣህዛብ እናውረዩ ይብል። ነቶም ኣብ ፊንቄ ዝነበሩ ከም ዝነገርዎም ብጸጋ ከም ዝኾነ እቲ ምድሓን ከም ዘበሰርዎም ኢና ንርኢ። እዘን ክልተ ከተማታት ፊንቄን ሰማርያን ብዙሓት ኣይሁድ ጽርዕን ሳምራውያንን ዝነበርወን ከተማታት እየን ዝነበራ። ኣብዘን ከተማታት ዝነበሩ ኣይሁድ ጽርዕን ሳምራውያንን ብምድሓን ኣህዛብ ዝተሓጎሱ ሰባት እዮም ነይሮም። ከምቶም ኣይሁዳውያን፣ ከምቶም እብራውያን ኣብ ኢየሩሳሌም ዝነበሩ ጽልኢ ኣህዛብ ኣይነበሮምን። ስለዚ ቴክኒካል ዲፊካልቲ፣ እቲ ባትሪ እዩ ከም ገለ ይኸውን ኣሎ፣ ይቕሬታ። ክንቅጽል ኢና። እዘን ክልተ ከተማታት ፊንቄን ሰማርያን ኣብኣተን ብዙሓት ኣይሁድ ጽርዕን ሳምራውያንን እዮም ዝነብሩ ዝነበሩ። ኣብዘን ከተማታት እዚኣተን ዝነብሩ ዝነበሩ ኣይሁድ ጽርዕን ሳምራውያንን ብምድሓን ኣህዛብ ዝተሓጎሱ ሰባት እዮም ነይሮም። ከምቶም እብራውያን ኣይሁድ ካብ ኢየሩሳሌም ዝመጹ ኣብ ኢየሩሳሌም ዝነበሩ ጽልኢ ኣህዛብ ኣይነበሮምን። ስለዚ እቲ ምድሓን እቶም ዘይተገዝሩ ኣህዛብ ድማ ብዙሕ ሓጎስ ፈጠረሎም። ኣብ ከተማ ፊንቄን ከተማ ሰማርያን ዝነበሩ ብስብከት እስጢፋኖስን ፊልጶስን ጴጥሮስን ዮሃንስን ዝደሓኑ ሰባት እዮም ዝነበሩ። ከምቲ እቶም ካብ ይሁዳ ናብ ኣንጾኪያ ዝመጹ ኣይሁድ ዝነበሮም ኣረኣእያ ፈጺሙ ኣይነበሮምን። ኣብ ፊንቄን ሰማርያን ዝነበሩ ኣሕዋት ኣይሁዳዊ ይኹን ጽርዓዊ ብእምነት ብጸጋ እዩ ዝድሕን ዝብል ትምህርቲ ሃዋርያት ዝደገፉን ኣጽኒዖም ዝሓዙን ሰባት እዮም ነይሮም። ጳውሎስን በርናባስን እቶም ሃዋርያት ምስቶም መሰነይቶም ኣብ ኢየሩሳሌም ምስ መጹ ካብ ኣንጾኪያ እታ ማሕበርን ሃዋርያትን ሽማግለታትን ተቐበልዎም። ኣብ ኢየሩሳሌም እታ ማሕበር ምስ ተቐበለቶም ድማ ከምቲ ኣቐዲሞም ድሕሪ ቀዳማይ ሚስዮናዊ ጉዕዞኦም ዝገበርዎ፣ ኣብ ቀዳማይ ሚስዮናዊ ጉዕዞኦም ጳውሎስን በርናባስን ምስ ተመልሱ ናብ ኣንጾኪያ እንታይ ከም ዝገበሩ ነጊሩና ኣሎ። ምዕራፍ 14 ካብ ጥቕሲ 26 ስጋዕ ጥቕሲ 27 ዘሎ። ካብኣ ኸዓ ናብታ ነቲ ዝጸውዖም ዕዮ ኣብኣ ንጸጋ ኣምላኽ ዘማሕጸንዎም ኣንጾኪያ ብመርከብ ተሳገሩ። ናብኣ ምስ በጽሑ ንማሕበር ኣኪቦም ኣምላኽ ዝገበረሎም ኩሉን ንኣህዛብ ከኣ ደገ እምነት ከም ዝኸፈተሎም ኣዘንተውሎም። ኣብቲ ቀዳማይ ጉዕዞኦም ናብ ኣንጾኪያ ምስ መጹ እግዚኣብሔር ንኣህዛብ ወንጌል ከም ዝበጽሖም ብጸጋ ብእምነት ከም ዝደሓኑ መስኪሮምሎም ነይሮም እዮም። ሕጂ ኸዓ ካብ ኣንጾኪያ ናይ ሶርያ፣ ካብታ ኣንጾኪያ ዝነበረት ማሕበር ኣህዛብ ተኣኪቦም ነቲ ዝተላዕለ ስነ መለኮት፣ ሕቶ ስነ መለኮት ፍታሕ ክረኽቡ ናብ ኢየሩሳሌም ምስ መጹ እውን ኣብ ኢየሩሳሌም እቶም ሃዋርያትን ሽማግለታትን እታ ማሕበርን ምስ ተቐበለቶም ልክዕ ከምቲ ቀዳማይ ዝገበርዎ ኣብ ምዕራፍ 15 ጥቕሲ 4 ኸዓ ከምኡ ከም ዝገበሩ ይነግረና። እቲ ቃል ከምዚ ይብል፣ ኣብ ኢየሩሳሌም ምስ በጽሑ ድማ እቶም ማሕበርን ሃዋርያትን ሽማግለታትን ተቐበልዎም። ንሳቶም ድማ ኣምላኽ ዝገበረሎም ዘበለ ኩሉ ተዛረብዎም ይብለና። እቲ ጎይታ ንኣህዛብ ከመይ ገይሩ ከም ዘድሓኖም፣ ብእምነት ብጸጋ ከም ዝደሓኑ፣ ብኢዶም ድማ እግዚኣብሔር ድንቅን ተኣምራትን ከም ዝገበረ፣ ኣህዛብ ንወንጌል ከም ተኣዘዙ፣ እቲ ኣብ ቀዳማይ ጉዕዞኦም እግዚኣብሔር ዝገበሮ ኩሉ ኣብ ኢየሩሳሌም ምስ መጹ ኸዓ መስከሩ። በቲ ጳውሎስን በርናባስን ዝመስከርዎ ምስክርነት ምምላስ ኣህዛብ ግና ኣብ ማእከል እቲ ጉባኤ ገለ ዘይሕጉሳት ሰባት ተላዕሉ። ነቲ ንምድሓን ኣህዛብ ተቃወምዎ። ንምድሓን ኣህዛብ ተቃወምዎ። ነቲ ምድሓን ብእምነት ጎይታናን መድሓኒናን የሱስ ክርስቶስ ዝብል ትምህርቲ መለኮት ፊት ንፊት ተቃወምዎ። እቶም ኣህዛብ ብዘይ ምሕላው ሕጊ ግዝረት ጻድቃን ኮይኖም ምቑጻሮም ድማ ነጸግዎ። ኣዝዩ ኸዓ ኣጉሃዮም፣ ተኻትዑ እቶም ኣይሁዳውያን። ኣብ ጥቕሲ 5 ምስ በጻሕና፣ ካብቶም ዝኣምኑ ወገን ፈሪሳውያን ግና ሓያሎ ክገዝርዎም ምሕላው ሕጊ ሙሴ ኸዓ ክእዝዝዎም ይግባእ እዩ ኢሎም ተንስኡ ይብለና። ጳውሎስን በርናባስን ብጸጋ ብእምነት እዩ ሰብ ዝድሕን ክብሉ ከለዉ፣ እዚኣቶም ወገን ፈሪሳውያን ዝኾኑ ኸዓ ኖ፣ እሱ ጥራይ ኣይኮነን፣ ክግዘሩ ኣለዎም፣ ሕጊ ክሕልዉ ኣለዎም፣ እንተዘይኮነ ምድሓኖም እኹል ኣይኮነን እናበሉ ክቃወምዎም እዮም ጀሚሮም። እዞም ኣብዚ ጥቕሲ እዚ ጠቒስዎም ዘሎ ፈሪሳውያን ካብቶም ኣብ ጥቕሲ 1 ጠቒስዎም ዘሎ ኣይሁድ እተፈልዩ እዮም። ንኽልቲኦም ጉጅለ ሓደ ዝገብሮም ንሕጊ ሙሴ ዘጥብቑ ኣኽረርቲ ምዃኖም እዩ። ፍልልይ ግና ነይርዎም። እቲ ፍልልዮም ከኣ እቶም ፈሪሳውያን ኣመንቲ ክርስቶስ እዮም ዝነበሩ። የሱስ ንሱ ጥራይ መድሓኒ ምዃኑ ዝፈልጡን ዝተረድኡን ሰባት እዮም ዝነበሩ። እንተኾነ ግና ሰብ ክድሕን ኣብ ልዕሊ እቲ ብክርስቶስ ምእማኑ ንሕጊ ሙሴ ክሓድግ የብሉን እዮም ዝብሉ ዝነበሩ። ኣብቲ ቃል ዘንበብናዮ ብጥቕሲ 5 ቅርብ ኢልና እንተረኣናዮ ከምዚ ዝብል ሓረግ ኣሎ። ካብቶም ዝኣመኑ ወገን ፈሪሳውያን ግና ዝብል ሓረግ ኣሎ። እዚ ቅርብ ኢልና እንተተገንዘብናዮ ኣብ ግዜ ሃዋርያት ኣብቲ ቀዳማይ ዘመን ካብ ወገን ፈሪሳውያን ዝኾኑ ንወንጌል ዝተኣዘዙ ኣመንቲ ክርስቶስ ዝኾኑ ከም ዝነበሩ እዩ ዘፍልጠና። ኣብ ወንጌል ዮሃንስ ምዕራፍ 1 ኒቆዲሞስ ዝበሃል ሰብኣይ ንጎይታና የሱስ ብለይቲ መጺኡ ዝሓተቶ ንሱ ፈሪሳዊ ምንባሩ እቲ ቃል ኣምላኽ ይነግረና እዩ። ኣብ ጥቕሲ 1 ምዕራፍ 3 ወንጌል ዮሃንስ ካብቶም ፈሪሳውያን ኒቆዲሞስ ዝስሙ ሰብኣይ ሓለቓ ኣይሁድ ነበረ። እዚ ደሓር ንጎይታና የሱስ ክርስቶስ ሰዓቢ ኮይኑ ዝሰዓበ ሰብኣይ እዩ። ኣብ ግብረ ሃዋርያት ምዕራፍ 26፣ ምዕራፍ 6 ድማ ኣብ ጥቕሲ 7 ከምዚ ዝብል ቃል ንረክብ። ቃል ኣምላኽ ድማ ተዘርግሐ፣ ቁጽሪ እቶም ደቂ መዛሙርቲ ኸኣ ኣብ የሩሳሌም ኣዝዩ እናበዝሐ ኸደ፣ ብዙሓት ካብ ካህናት እውን ንእምነት ተኣዘዙ ይብለና። ካብ መንጎ ፈሪሳውያንን ካህናትን ነቲ ወንጌል ምስ ተሰብከ ዝተቐበልዎ ኣመንቲ ዝኾኑ ዝተለወጡ ከም ዝነበሩ እዩ ዝነግረና። እዞም ካብ ወገን ፈሪሳውያን ዝኾኑ ብጎይታ ኣሚኖም ዝደሓኑ ክንሶም ግናኸ ስርዓት ኣቦታቶም ስርዓት ሃይማኖቶም ዘይሓደጉ እዮም ዝነበሩ። ምድሓን ብእምነት ጎይታናን መድሓኒናን የሱስ ክርስቶስ ብጸጋ ምዃኑ ይኣምኑ እዮም ነይሮም። ንሕጊ ሙሴ ድማ ነኺሶም ሒዞም ዝነበሩ ሰባት እዮም። ፈሪሳውያን ካብቶም ሰዱቃውያን ዝበሃሉ ዝሓሸ እምነት እዩ ነይርዎም። እምነት ፈሪሳውያን ምስ እምነት ክርስትና ዝሰማማዕ ብዙሕ ነገራት እዩ ነይርዎ ወይ ብዙሕ ነገራት እዩ ዘለዎ። ፈሪሳውያን ካብቲ እምነቶም ሓደ ቃል ንቓል ትርጉም ቃል ኣምላኽ ይኣምኑ ነይሮም። Literal interpretation of the scripture፣ ሊትራሊ ከምቲ ዘለዎ እቲ ቃል ኣምላኽ ከምኡ እዩ ዝብል እምነት ነይርዎም። ክርስትና ኸዓ ከምኡ ይኣምን እዩ። ፈሪሳውያን ብትንሳኤ ካብ ምዉታት ይኣምኑ ነበሩ። ክርስትና ኸዓ ብትንሳኤ ምዉታት ይኣምን እዩ። ፈሪሳውያን ህላውነት መላእኽቲ ይኣምኑ ነበሩ። ክርስትያናት ከዓ ህላውነት መላእኽቲ ይኣምኑ እዮም። ሰዱቃውያን ብኣንጻሩ ግና እምነቶም ካብዚ ዝተፈለየ እዩ ነይሩ። ነዚ ኩሉ ዝበልናዮ ፈጺሞም ኣይቅበልዎን ኣይኣምንዎን ነበሩ። ብሊትራል ሚኒንግ ወይ በቲ ሊትራል ኢንተርፕሪቴሽን ኣይኣምኑን እዮም። መላእኽቲ ከም ዘለዉ ኣይኣምኑን እዮም። ትንሳኤ ምዉታት ከም ዘለውን ሰዱቃውያን ኣይኣምኑን ነበሩ። ፈሪሳውያን ግና ምስ ናይ ክርስትያናት ዝሰማማዕ እምነት ነበሮም። በዚ ምኽንያት እውን እዮም ሓደ ሓደ ግዜ እቶም ፈሪሳውያን ነቶም ክርስትያናት ዝከላኸሉሎም ዝነበሩ። ኣብ ግብረ ሃዋርያት ምዕራፍ 23 ካብ ጥቕሲ 7 ጀሚርና እንተንቢብናዮ ሓደ ግዜ ንጳውሎስ ዘጋጠሞ ነገር እቶም ፈሪሳውያን ክከላኸሉሉ ከለዉ ንርኢ። ከምዚ ይብል እቲ ጽሑፍ፣ ጳውሎስ ከኣ ገሊኦም ሰዱቃውያን ገሊኦም ከኣ ፈሪሳውያን ምዃኖም ምስ ፈለጠ ኣብቲ ዋዕላ ዓው ኢሉ፣ ኣቱም ኣሕዋተይ፣ ኣነ ፈሪሳዊ ወዲ ፈሪሳዊ እየ፣ ብዛዕባ ተስፋን ትንሳኤ ምዉታትን ይፍረደኒ ኣሎ በለ። ሰዱቃውያን ትንሳኤ ኾነ መልኣኽ ኮነ መንፈስ ኮነ የልቦን ይብሉ። ፈሪሳውያን ግና ነዚ ኩሉ ይኣምኑ ነበሩ እሞ፣ እዚ ምስ ተዛረበ ጳውሎስ ኣብ መንጎ ፈሪሳውያንን ሰዱቃውያንን ባእሲ ኾነ። እቲ ኣኼባ እውን ተኸፋፈለ፣ ብዙሕ ጫውጫው ድማ ኾነ። ካብ ወገን ፈሪሳውያን ከኣ ሓያሎ ጸሓፍቲ፣ ኣብዚ ሰብኣይ እዚ ገለ ክፉእ እኮ ኣይረኸብናን ኢሎም ኣብ ጳውሎስ ግልብጥ ኢሎም ንጳውሎስ ክከላኸሉሉ እዮም ጀሚሮም። መንፈስ ወይስ መልኣኽ ተዛሪብዎ እንተኾነኸ ከመይ ደኣ ይኹን ኢሎም ተንሲኦም ተኸራኸሩ ይብለና። ስለዚ ፈሪሳውያን ምስ ናይ ክርስትያን እምነት ዝሰማማዕ እምነት ከም ዝነበሮም ይነግረና እዩ። ንክርስትና ዝቐረቡ እዮም ነይሮም። ኣብዚ ሒዝናዮ ዘለና ክፍሊ ሕጂ ድማ ካብ ወገን ፈሪሳውያን ዝኾኑ ንየሱስ ክርስቶስ ከም መድሓኒኦም እተቐበልዎን ብእኡ ዝኣመኑ ከም ዝነበሩ እዩ ዘፍልጠና። እዚኣቶም ብጎይታ ኣሚኖም ድሒኖም ክንሶምሲ፣ ነቲ ስርዓት ኣይሁድ ግና ዘይሓደጉ፣ ንሕጊ ሙሴ ኣጥቢቖም ዝሓዙ ሰባት እዮም ዝነበሩ። ከም እኒ ሕጊ ምብላዕን ምሕራምን፣ ከም እኒ ሕጊ ምኽባር መዓልቲ ሰንበት፣ ከም ምፍጻም ኩሉ ስርዓት ሃይማኖት የዘውትሩ ነበሩ። ሃዋርያ ጳውሎስ ኣብቲ ንሰብ ሮሜ ዝጸሓፎ መልእኽቱ፣ ነቶም እምነት ብክርስቶስን ስርዓት ኣይሁድን ብሓደ ጠሚሮም ዝሓዙ ኣብ ሮም ዝነበሩ ኣመንቲ ኣይኮነኖምን። ግናኸ ብእምነት ድኹማት ኣሕዋት ኢሉ ጸዊዕዎም ንረኽቦ። ሮሜ 14 ካብ 1 ክሳዕ 10 ናይ ስርዓት ሙሴ ዝሓዙን እምነት ብክርስቶስ ዝሓዙን፣ እቲ ሃይማኖት ናይ ሙሴ ዝእዝዞ እናፈጸሙ፣ ግናኸ ብጎይታ ዝኾኑ ዝኣመኑ ሰዓብቲ ክርስቶስ ዝኾኑ ሰባት ነይሮም እዮም። ኣብ ሮሜ 14 ንረኽቦ ኢና። ኣብ ጥቕሲ 1፣ ነቲ ብእምነት ድኹም ዝኾነ ብናይ ጥርጥር ከይተኸራኸርኩም ተቐበልዎ። ኩሉ ምብላዕ ከም እተፈቕደሉ ዝኣምን ኣሎ፣ እቲ ድኹም ግና ሓምሊ እዩ ዝበልዕ። ቨጅተርያን ዝኾኑ ኣመንቲ ክህልዉ ይኽእሉ እዮም። ስጋ ኣይበልዕን እየ ዝብሉ፣ መዓልቲ ሰንበት ክቕድስ ኣለኒ፣ ከኽብራ ኣለኒ፣ ንሳ ብኣምላኽ እተቐደሰት እያ ኢሎም ዝዛረቡ ኣመንቲ ክህልዉ ይኽእሉ እዮም። ከምኡ እዩ ዝብለና ዘሎ። ኣምላኽ ተቐቢልዎ እዩ እሞ፣ እቲ ዝበልዕ ነቲ ዘይበልዕ ኣይንዓቆ፣ እቲ ዘይበልዕ እውን ኣብቲ ዝበልዕ ኣይፍረድ። ንስኻ ኸ ኣብ ግልያ ካልእ እትፈርድ እንታዋይ ኢኻ? ንሱ ንጎይትኡ እዩ ደው ዝብል ወይስ ዝወድቕ? ግናኸ እግዚኣብሔር ደው ከብሎ ይኽእል እዩ እሞ ደው ክብል እዩ። እቲ ሓደ ነታ ሓንቲ መዓልቲ ካብታ ካልኣይቲ መዓልቲ፣ ካብታ ካልእ መዓልቲ ኣብሊጹ እዩ ይርእያ። እቲ ሓደ ግና ንኹላተን መዓልታት ማዕረ ገይሩ እዩ ዝርእየን። ነፍሲ ወከፍ ብሓሳቡ ርዱእ ይኹን። እቲ ነታ መዓልቲ ዝጥንቀቐላ ንጎይታ ኢሉ ይገብሮ፣ እቲ ዝበልዕ ድማ ንኣምላኽ የመስግኖ እዩ እሞ ንጎይታ ኢሉ እዩ ዝበልዕ። እቲ ዘይበልዕ እውን ንጎይታ ኢሉ እዩ ዘይበልዕ፣ ንኣምላኽ ከኣ የመስግኖ። ካባናስ ሓደ እኳ ንርእሱ ኢሉ ዝነብር የልቦን እሞ፣ ንርእሱ ዝመውት ከኣ ሓደ እኳ የልቦን። ብህይወት እንተነበርና ንጎይታ ኢና እንነብር፣ ወይስ እንተሞትና ንጎይታ ኢና እንመውት እሞ፣ ብህይወት እንተነበርና ወይስ እንተሞትና ናይ ጎይታ ኢና። ስለዚ ኸኣ እዩ ክርስቶስ ጎይታ ምዉታትን ህያዋንን ምእንቲ ክኸውን ኢሉ ዝሞተን ህያው ዝኾነን። ኣነ ህያው እየ ይብል እግዚኣብሔር። ኩሉ ብርኪ ክሰግደለይ እዩ፣ ኩሉ ልሳን እውን ንኣምላኽ ከመስግኖ እዩ ይብል ዝብል ጽሑፍ እዩ እሞ፣ ኩላትና ኣብ ቅድሚ መንበር ፍርዲ ኣምላኽ ደው ክንብል ኢና። ስለምንታይ ደኣ ንስኻ ኣብ ሓውካ እትፈርድ? ወይስ ንምንታይ ንስኻ ንሓውኻ ትንዕቕ? ኢሉ እቲ ቀደም ግዜ ካብቶም ኣይሁድ ኣመንቲ ምስ ኮኑ፣ እቲ ስርዓት ኣቦታቶም ዘይሓደጉ ከም ዝነበሩ ይነግረና። ኣብዚ ምዕራፍ 15 ክነግረና ከሎ፣ እቶም ዝኣመኑ ፈሪሳውያን ድማ ይብለና። እቶም ዝኣመኑ ፈሪሳውያን ክብለና ከሎ፣ ብጎይታ ኣሕዋት ዝኾኑ፣ ብጎይታ ተወልዱ፣ ግናኸ እቲ ስርዓት ናይ ኣቦታቶም ዘይሓደጉ ምዃኖም እዩ ዘርእየና። ነዞም ነቲ ስርዓት ሃይማኖት ዘይሓደጉ ኣመንቲ ኣይሁድ፣ ብፍልጠት እቲ ሓራ ዘውፅእ ቃል፣ ሓቂ ቃል ወንጌል እናተማሃሩ ምስ ከዱ፣ ሓራ ይወፁ እዮም። ሓራ ከም ዝወፁ ቃል ኣምላኽ ይነግረና እዩ። ኣብ ቆሎሴ ምዕራፍ 2 ካብ 16 ጀሚርና ከነንብቦ ከለና፣ ደጊም ብብልዕን መስተን ወይስ ብምብዓል በዓላት ወይስ ብሰርቂ ወርሒ ወይስ ብሰናብቲ ዝመፀ ሓደ እኳ ኣይፍረድኩም። እዚ ነቲ ዝመጽእ ጽላሎት እዩ፣ እቲ ስጋ ግና ክርስቶስ እዩ ይብለና። ብብልዕን ብመስተን፣ ብምብዓል በዓላት፣ ብሰርቂ ወርሒ ዝግበር ዝነበረ ኩሉ ብሰናብቲ ነቲ ናይ ክርስቶስ ምድሓን ዝውስኸሉ ወይ ዘጉድለሉ ነገር ከም ዘየለ እዩ ዝዛረብ ዘሎ ማለት እዩ። ስለዚ ነቶም ከምኡ ዝገብሩስ ኣይትፍረድዎም ይብለና ኣሎ። ኣይትፍረዱ፣ ኣይፍረደኩምን እዩ። ንሰንበት እንተኽበርኩማ ጽቡቕ። እቲ ምድሓን ብየሱስ ክርስቶስ ብእምነት ብጸጋ ምዃኑ ጥራይ ኣጥቢቕኩም ሓዙ ዘስምዕ ቃል እዩ ዝነግረና ዘሎ። ኣብ ዕብራውያን ምዕራፍ 8 ጥቕሲ 13 እውን ሓድሽ ኪዳን ብምባሉ ነቲ ቀዳማይ ኣእረጎ ይብለና፣ እቲ ዝኣረገን ዝበለየን ግና ንጥፍኣት ቀረባ እዩ ይብለና። እቲ ናይ ብሉይ ኪዳን ስርዓት እናጠፍአ፣ እናጠፍአ፣ እናጠፍአ ከም ዝኸይድ፣ ከም ዝሰዓር፣ እቲ ወንጌል ግና እናበርትዐ፣ እቲ ናይ ሓድሽ ኪዳን ትምህርትን ናይ ሓድሽ ኪዳን ህይወትን ግን እናዓበየ ከም ዝኸይድ እዩ ዝነግረና። ስለዚ ትምህርቲ ሓድሽ ኪዳን ወንጌል ነቶም ዝተቐበልዎን ዝኣመንዎን ካብቲ ሰፍ ዘይብል ኣርዑት ሃይማኖት ሓራ ዝገብር ሓይሊ ኣለዎ። ኣብ ግብሪ ሃዋርያት ምዕራፍ 15 ኣብዚ ሒዝናዮ ዘለና ኣብ ጥቕሲ 10ን 11፣ እምበኣርስኸ ሕጂ ነቲ ኣቦታትናን ንሕናን ክንጾሮ ዘይከኣለና ኣርዑት ኣብ ክሳድ ደቂ መዛሙርቲ ብምንባርኩም ስለምንታይ ንኣምላኽ ትፍትንዎ? ንሕናስ ከማታቶም ደኣ ብጸጋ ጎይታና የሱስ ከም እንድሕን ንኣምን ኣሎና ይብል። እቲ ቃል ከድሕነና፣ እቲ ናይ ወንጌል መልእኽቲ ብጸጋ ብእምነት ክንድሕን ከም ንኽእል፣ እቲ ሕግን ስርዓትን ግና ኣርዑት፣ ሰፍ ዘይብል ኣርዑት ከም ዝኾነ ይነግረና። ሓይሊ እቲ ወንጌል ግን ሓራ ከም ዘውፅእ ይነግር። ኣብ ሮሜ ምዕራፍ 1 ጥቕሲ 16 ወንጌል ቅድም ንኣይሁዳዊ ከምኡ እውን ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እየ ኢሉ ኣሎ ሃዋርያ ጳውሎስ። ወንጌል የድሕን እዩ። ወንጌል ካብ ሃይማኖትን ካብ ስርዓትን ካብ ማእሰርትን ካብ ኣርዑትን ዝፈትሕ ሓይሊ ኣለዎ። እቲ ወንጌል ዝምህሮ ሓቂ ብክርስቶስ የሱስ ብምእማን ብጸጋ ጥራይ እዩ ምድሓን ዝርከብ። ዝውሰኸሉ ካልእ ነገር ዘየድልዮ ብርእሱ ሙሉእ ከም ዝኾነ እዩ ዝምህር። እዚ ብሰናይ ግብርኻ ኢኻ እትድሕን ወይ ሃይማኖታዊ ስርዓትካ ብምፍጻም ኢኻ እትድሕን ዝብል ትምህርቲ ነቲ የሱስ ክርስቶስ ኣብ መስቀል ዝፈጸሞ ግብሪ ምድሓን፣ ነቲ የሱስ ክርስቶስ ንምድሓን ዝኸፈሎ ዋጋ ዘቃልል ስለ ዝኾነ እተረግመ እዩ። ቃል ኣምላኽ ብዘየደናግር ብንጹር መገዲ ሓጢኣተኛ ሰብ ብእምነት ብጸጋ እምበር ብግብሪ ሕጊ ከም ዘይድሕን እዩ ዝምህር። እዞም ዝስዕቡ ጥቕስታት ከዓ ነዚ የረጋግጹልና። ኣብ ሮሜ 3 ጥቕሲ 27 28 ተንቢብና፣ ምሕባን ደኣ ኣበይ ኣሎ ይብለና ተሪፉ። በየናይ ሕጊ? ብሕጊ ግብሪ ዶ? ኣይኮነን፣ ብሕጊ እምነት ደኣ እዩ። ስለዚ ኸዓ ሰብ ብዘይ ግብሪ ሕጊ ብእምነት ከም ዝጸድቕ ንብል ኣሎና ኢሉ፣ እቲ ጽድቂ ዝርከበሉ መገዲ ብዘየማትእ መገዲ ብግብሪ ሕጊ ኣይኮነን፣ ብግብሪ ኣይኮነን ዝጽደቕ፣ ብእምነት እዩ ዝጽደቕ። ብጸጋ ኢኻ ትድሕን፣ ብጸጋ ኢኻ ትጸድቕ ኢሉ ሃዋርያ ጳውሎስ ይነግረና። ኣብቲ ንገላትያ ዝጸሓፎ ክፍሊ ድማ ኣብ ካልኣይ ምዕራፍ ኣብ ጥቕሲ 16 ሰብ ብእምነት ብየሱስ ክርስቶስ እምበር ብግብሪ ሕጊ ከም ዘይጸድቕ ካብ ፈለጥና ግና ኩሉ ስጋ ብግብሪ ሕጊ ዘይጸድቕ ስለ ዝኾነ ንሕና ኸዓ ብግብሪ ሕጊ ዘይኮነስ ብእምነት ብክርስቶስ ምእንቲ ክንጸድቕ ብክርስቶስ የሱስ ኣመንና ኢሉ ብእምነት ከም ዝጸደቕና ኣዳዕዲዑ ይነግር። ኣብ ኤፌሶን እውን ምዕራፍ 2 ካብ ቁጽሪ 8 ጀሚርና እንተርኢናዮ ጥቕሲ 9 ከዓ ምስኡ ብሓደ እዩ ዘሎ። ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም፣ እዚ ኸዓ ውህበት ኣምላኽ እዩ እምበር ካባኻትኩም ኣይኮነን ኢሉ ይነግረና። ስለዚ እቶም ፈሪሳውያን ዘምጽእዎ ክርክር ሰብ ምእንቲ ክድሕን ክግዘር ኣለዎ፣ ሰብ ምእንቲ ክድሕን ሕጊ ሙሴ ክሕሉ ኣለዎ፣ እቲ ብየሱስ ክርስቶስ ዝተዋሃበ ምድሓን እኹል ኣይኮነን፣ ክውስኸሉ ኣለዎ ዝበልዎ ትምህርቲ ጌጋ ትምህርቲ ከም ዝኾነ ኢና ብመጽሓፍ ቅዱስ ነረጋግጽ። ነዚ ንምርግጋጽ ከኣ እዮም እቶም ሃዋርያት ኣብ የሩሳሌም ቀዳማይ ጉባኤ ዘካየዱ። ኣብቲ ጉባኤ ብዙሕ ክርክርን ብዙሕ ክትዕን ብዙሕ መጎተን ብዙሕ ዘይምስምማዕን ከም ዝኾነ ካብቲ ቃል ንግንዘብ ኢና። ሕጂ ተሪልና ኣብቲ ካልኣይ ደረጃ ክንከይድ ከለና እቲ ክትዕ ከመይ ከም ዝነበረ፣ እቲ መጎተ ከመይ ከም ዝነበረ ካብ ጥቕሲ 6 ንድሓር ክሳዕ ጥቕሲ 18 ዘርዚሩ ኣብኡ ነጊሩና ኣሎ። ንዕኡ ድማ ክንሪኦ ኢና። እቲ ጽሑፍ ከንብቦ እየ እሞ፣ እቲ ሰዓትና ኣኺሉ ስለ ዝኾነ፣ ነዚ ሎም መዓልቲ ኣብታ ትመጽእ ግዜ እቲ መጎተ ከመይ ከም ዝነበረ ሓደ ብሓደ ተሪልና ክንሪኦ ኢና። እቲ ጽሑፍ ከንብቦ እየ ንሕጂ ካብ ጥቕሲ 6 ጀሚረ። እቶም ሃዋርያትን ሽማግለታትን ከኣ ብዛዕባ እዚ ነገር እዚ ክምርምሩ ተኣከቡ። ብዛዕባ እዚ ነገር እዚ ኢልዎ ዘሎ ሰብ ብግብሪ ድዩ ወይስ ብእምነት እዩ ዝድሕን? ወይስ ብኽልቲኡ እዩ ዝድሕን? ኣየናይ እቲ ሓቂ? እዚ ከቢድ ሕቶ ስነ መለኮት መጺኡ ስለ ዘሎ ነዚ ክምርምርዎን ምላሽ ክረኽብሉን ግዲ እዩ ነይሩ። ክምርምሩ ተኣከቡ ይብለና። ኣየናይ እቲ ሓቂ? እዚ ኩሉ ዘመኖም ዝመሃርዎ ሃዋርያት ኣየናይ እቲ ሓቂ ምዃኑ ፈሊጦም ኣለዉ። ብርግጽ ግን፣ መርትዖ ብዘለዎ፣ ጭብጢ ብዘለዎ፣ ኣሉ ክበሃል ብዘይከኣል መገዲ ግና ከጽርይዎ፣ ክገልጽዎ ብግዲ እዩ ዝነበረ ማለት እዩ። ተኣከቡ። ኣብ ጥቕሲ 7 ብዙሕ ክትዕ ምስ ኮነ ኸዓ ይብለና። ብዙሕ ክትዕ፣ ብዙሕ ፓሽነይት ዘለዎ፣ ዝነድድ ቅንኣት ብዘለዎ ምዝርራብ እዩ ነይሩ ማለት እዩ። ብዙሕ ክትዕ ምስ ኮነ ኸዓ ጴጥሮስ ተንሲኡ ከምዚ በሎም፣ ኣቱም ኣሕዋትና፣ ካብ ቀዳማይ ዘመን ጀሚሩ ኣህዛብ ብኣፈይ ቃል ወንጌል ክሰምዑን ክኣምኑን ኣምላኽ ካባኻትኩም ከም ዝሓረየኒ ንስኻትኩም ትፈልጡ ኢኹም። እቲ ልቢ ዝፈልጥ ኣምላኽ ከኣ ከምቲ ንኣና ዝሃበና ንኣታቶም እውን መንፈስ ቅዱስ ብምሃቡ መስከረሎም። ልቦም ብእምነት ምስ ኣንጽሀ ኣብ መንጎናን ኣብ መንጎኦምን ሓንቲ እኳ ኣይፈላለየን። እምበኣርስኸ ሕጂ ነቲ ኣቦታትናን ንሕናን ክንጾሮ ዘይከኣለና ኣርዑት ኣብ ክሳድ ደቂ መዛሙርቲ ብምንባርኩም ስለምንታይ ንኣምላኽ እትፍትንዎ? ንሕናስ ከማታቶም ደኣ ብጸጋ ጐይታና የሱስ ከም እንድሕን ንኣምን ኣሎና። ኩላቶም እቶም ህዝቢ ድማ ስቕ በሉ። ነቲ በርናባስን ጳውሎስን ከመይ ዝበለ ዓቢ ትእምርትን ተኣምራትን ኣምላኽ ብኣባታቶም ኣብ ኣህዛብ ዝገበሮ ክነግርዎም ከለዉ ኸዓ ጽን ይብሉ ነበሩ። ንሳቶም ስቕ ምስ በሉ ኸዓ ያዕቆብ ከምዚ ኢሉ መለሰ፣ ኣቱም ኣሕዋትና ስምዑኒ፣ ኣምላኽ ኣብ ኣህዛብ ንስሙ ህዝቢ ምእንቲ ከምጽእ ቅድም ከመይ ከም ዝበጽሖም ስምዖን ኣዘንትዩ ኣሎ። ምስዚ ድማ እቲ ቃል ነቢያት ይሰማማዕ። ከምቲ እቶም ዝተረፉ ሰብን ስመይ ኣባታቶም እተጸውዐ ኩሎም ኣህዛብን ንጐይታ ምእንቲ ክደልዩ፣ ነታ ወዲቓ ዘላ ድንኳን ዳዊት ከም ብሓድሽ ክሰርሓ፣ እቲ ዖናኣ ክሕድሶ ከም ብሓድሽ እውን ከቕንዖ እየ። እዚ ነገር እዚ እቲ ካብ ዘለኣለም ፈሊጡ ዝገበሮ ጐይታ ይብል ኣሎ ዝብል ጽሑፍ እዩ ኢሉ ኸዓ ያዕቆብ ብወገኑ ምላሽ ይህብ። ነዚ ብደንቢ ሓደ ብሓደ ክንሪኦ ኢና። እቲ ጭብጢ ዘለዎ መርትዖን ከመይ ገይሮም ከም ዘቕረብዎ ሃዋርያ ጳውሎስን በርናባስን ተዛሪቦም፣ ድሕሪኡ ጴጥሮስ ተዛሪቡ፣ ድሕሪኡ ጳውሎስን በርናባስን ተዛሪቦም፣ ድሕሪኡ ኸዓ ያዕቆብ ተዛሪቡ። ንኹሉ እቲ እተዛረብዎ ኸዓ ጭብጥን መርትዖን ዘለዎ ገይሮም ምድሓን ብእምነት ብጸጋ እምበር ብግብሪ ከም ዘይኮነ እዮም ኣረጋጊጾም ዝተዛረቡ። ነዚ ክፍሊ እዚ ዘርዚርና ክንሪኦ ኢና ኣብቲ ዝመጽእ ግዜ። ንሕጂ ግና ኣብዚኣ ደው ከነብል ኢና። እግዚኣብሔር ይመስገን። ሎም መዓልቲ እቲ ቴክኒክ ናይ ማይክሮፎን ቁሩብ ከምዝን ከምትን ኮይንና ይቕሬታ ግበሩልና። ንዝመጽእ ግዜ ግና ኣጸቢቕና ተዳሊና ክንመጽእ ኢና ማለት እዩ። ኣብ መንጎ ምቁራጽ ኣይክህሉን እዩ ማለት እዩ። እግዚኣብሔር ይባርኽኩም። ሓጺር ጸሎት ክንጽሊ ኢና እሞ ብኡ ኸዓ ክንውድእ ኢና። ጎይታ ነመስግነካ ኣሎና። እግዚኣብሔር ኣምላኽና በዚ መዓልቲ እዚ ብቓልካ ጌርካ ስለ ዝተዛረብካና፣ እቲ ኣብ ቃልካ እተሰወረ ምስጢር ስለ ዝገላህካልና እግዚኣብሔር ክብሪ ንበካ። ሕጂ ድማ ኦ እግዚኣብሔር ነዚ ተዋሂቡና ዘሎ ዘገርም ነገር፣ እቲ ምድሓንሲ ብእምነት ብጸጋ እዩ፣ ብኸምኡ እዩ። በቲ የሱስ ክርስቶስ ኣብ መስቀል ዝኸፈሎ ዋጋ ንዝኣምን ዘበለ ኩሉ እዩ፣ ብሌላን ጎሌላን ብዘይብሉ፣ ንባርያን ንጭዋን፣ ንተባዕታይን ነንስታይን፣ ንኹሉ ብዘይ ኣፈላላይ ንዝኣምን ዘበለ ዝተዋህበ ምድሓን ምዃኑ እግዚኣብሔር ኣምላኽና ክትገልጸልና ስለ ዝፈተኻ፣ እዚ በረኸት እዚ ንኣና ስለ ዝሃብካና እግዚኣብሔር ኣምላኽና ነመስግነካ ኣሎና። ወእግዚኣብሔር፣ ምድሓንሲ ብምሕላው ሕጊ ኣይኮነትን፣ ብእምነት እያ ኢልካ ኢኻ እግዚኣብሔር። እዛ ምግላህ እዚኣ፣ እዛ ምግላጽ እዚኣ ኸኣ እግዚኣብሔር ህዝብኻ ክፈልጣ፣ ክሕዛ፣ እቲ ግብርሲ ተኸቲሉ ዝመጽእ እምበር ንምድሓን ዘብጽሕ ከም ዘይኮነ ፈሊጥናን ተረዲእናንሲ እምነት ክንሕዝ፣ ንኣኻ ነቲ ንስኻ ዝገበርካዮ ብምስትውዓል፣ ነቲ ኣብ መስቀል ቀራንዮ ዝተፈጸመ ናይ ምድሓንና ነገር ብምሉኡ ብምቕባል፣ ሓደ ከይወሰኽና፣ ብቑዕ እዩ፣ ንሱ እኹል እዩ ንምድሓነይ ኢልና ተቐቢልና ክንድሕን ወእግዚኣብሔር ክትረድኣና ብስም ኢየሱስ ንጽሊ። ጎይታ፣ እዛ ምርዳእ እዚኣ ኩሉ ግዜ ኣብ ልብና ክትከውን ርድኣና። እግዚኣብሔር ኣምላኽና፣ እቲ ቃልካ ዝብሎ ንሱ እዩ ሓቂ። ካልእ ብዙሕ ክበሃል ይኽእል እዩ። ወእግዚኣብሔር፣ ነቲ ቃልካ ዝብሎ ጥራይ ሰሚዕናስ ንኡ ክንቅበሎ ርድኣና። ከምተን እተን ናትካ መጓሰ ዝኾና ኣባጊዕካ፣ ድምጽኻ ዝሰምዓ፣ ድምጺ ካልእ ክሰምዓ ከለዋ ኸኣ ዝገልባን ዝሃድማን። ወጎይታ፣ ድምጽኻ ጥራይ እንሰምዕ፣ ድምጺ ካልእ ዘይንሰምዕ ክንከውን፣ ወእግዚኣብሔር፣ ምስትውዓልና እግዚኣብሔር ብሩህ ክኸውን፣ መንፈስና ንቑሕ ክኸውን ክትረድኣና ብስም ኢየሱስ ንጽሊ ኣሎና። ኩሉ ክብሪ ንኣኻ ይኹን። ወጎይታ፣ በዛ ምሸት እዚኣ ኸኣ ንጽሊ ኣሎና፣ ዝጽበዩኻ፣ ዓይኖም ናባኻ ዝገበሩ፣ ጎይታ ዝደልዩኻ ተረኸበሎም። ፈውሲ ዝደልዩ ፈውሶም፣ ራህዋ ዝደልዩ ኣብ ራህዋ ኣውጻዮም። ዝጨነቖምን ዝጸበቦምን ጸበቦኦም፣ ወእግዚኣብሔር፣ ካብ ህይወቶም ነቒልካ ደርብየሎም። ወእግዚኣብሔር፣ ሓይልኻ ሃብ፣ መንፈስካ ለኣኽ። ወእግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ። እዚ ምሸት እዚ ብሩኽ እተባረኸ ምሸት ግበረልና። ኦ ጎይታ፣ ካብዚ ቦታ እዚ ክንወጽእ ከለና ሕጂ ምሳና ኩን። ካብ ኩሉ ክፉእ ሓልወና። ኣብ ቤትና ኸኣ ብሰላም ምለሰና። ኣብ ቤቶም ዘለዉ ወእግዚኣብሔር፣ ቤቶም ቤት ሰላም ግበረሎም። ቤትና ቤት ሰላም ግበረልና። ቤት ዕረፍትን ቤት ሰሓቕን ሓጎስን ግበረልና። ቤት ጸሎትን ምህለላን ምስጋናን ይኹን። መላእኽትኻ ኣብ ቤትና ይስፈሩ። መንፈስካ እግዚኣብሔር ኣብ መንፈስና ይኹን፣ ኣብ ቤትና ይኹን። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ፣ ምሳና ስለ ዘሎኻ ተመስገን። ብሩኽ ለይቲ ግበረልና። ኩሉ ክብሪ ንኣኻ፣ ጸሎትና ስለ ዝሰማዕካ ተመስገን፣ ብሽም የሱስ ኣሜን። እግዚኣብሔር ይባርኽኩም። ኣገልግሎትና ወዲና ኢና። ደሓን ሕደሩ። ሰላም ኪዱ።